مستيات بيتنا አብ ኢትዮጵያ በተሐደ አብ ዓለም ዋጭ አብ ክልል አምሐራ ዝርከብ መዓስከር ስደተኛታት በትካለ አብ ከተማ አዲስ አበባ ግዳይ ግፋ መጭወይቲ ጥሜትን መቅሰልትን ዝኾኑ ዘለው ኤርትራውያን ጉዳዮም አዘራራብና ኾነ ክመጽእ ድሕሪ ምጽንሑ ዝሓለፈ ሰሙን ላዕለዋይ ኮሚሽን ስደተኛታት ሕቡራት ሃገራት ኩነታት አብ ኢትዮጵያ ዝነብሩ ስደተኛታት አብ ኣዝዩ ኣተሓሳሳቢ ደረጃ መብጽሑ ዝገልጽ መግለጺ ኣውፂኡ ነይሩ። እነሆ ሎሚ ኸዓ መንግስቲ ኢትዮጵያ ኣብ ኣዲስ ኣበባ ንዘለዉ ኤርትራውያን ሓተት ዕቕባ ኣብ ክልል ዓፋር ኣብ በዓላ ኣብ ዝተባህለ ስፍራ ሓድሽ መዓስከር ይሃንጸሎም ከም ዘሎ ይገልጽ ኣሎ። እዚ ኣሰንባድን ኣሸቓልን ሓበሬታ ብወገን ድምፂ ኣሜሪካ ክፍሊ ትግርኛ እዩ ተሰሚዑ። እቲ ኣብ ድምፂ ኣሜሪካ ዝወፀ ሓበሬታ ሓላፊ ድሕነት ስደተኛታት ዝኾነ ጣባ ለሜሳ እቲ ምስ ላዕለዋይ ኮሚሽነር ስደተኛታት ሕቡራት ሃገራት ማለት UNHCR ብምትሕብባር ንምቓም ዝቀራረብ ዘሎ መዓስከር ኣብ ከባቢ ኣብ በዓላ ክድኮን ምዃኑ ሓቢሩ ይብል። እቲ በዓል መዚ ንድምፂ ኣሜሪካ ኣብ ዝሃቦ ሓበሬታ እቲ መዓስከር ምስ ቆመ ነቶም ኣብ ኣዲስ ኣበባ ዝርከቡ ሓተት ዕቕባ ናብኡ ወሲድካ ናይ ምምዝጋቦም መደብ ተታሒዙ ከም ዘሎ ሓቢሩ። ነቶም ሓተት ዕቕባ ኣብ ኣዲስ ኣበባ ናይ ምምዝጋብ ተኽእሎ ከምዘይህሉ ዘመልከተ ኣቶ ጣባ ኣብ ሽረ መቐበልን መመዝገብን ንቕጣ ንምቓም ከም ዝሰርሑ እውን ኣፍሊጡሎ። ብዛዕባ እዚ ጉዳይ ዝተሓተተ ኣገልግሎት ስደተኛታትን ተመለስን ኢትዮጵያ ነቶም ኣብ ኣዲስ ኣበባ ዝነብሩ ዘለዉ ኤርትራውያን ሓተት ዕቕባ ብምምዝጋብ ኣብ ክልል ዓፋር ናብ ዝጣየስ መዓስከር ንምእታው ይስራሓሎ ይብል። ኣብቲ ትካል ዳይረክተር ሓለዋ ስደተኛታት ዝኾኑ ኣቶ ጣባ ለሜሳ ንድምፂ ኣሜሪካ ኣብ ዝሃብዎ ቃለ ምሕትት ክሳብ ሕዚ ቅድመ ምድላዋት ተዛዚሞም ነቲ መዓስከር ንምምዕባል ካብ UNHCR በጀት ንፅበ ኣለና ክብሉ ገሊፆም። እነዚ ያሉት ስደተኞችን ለመመዝገብ ደሞ እቶም ኣብዚ ዘለዉ ሓተት ዕቑባ ንምምዝጋብ ብቐዳምነት ኣበኢና ክነስፍሮም ንዝብል ሕቶ ንምምላስ መፅናዕቲ ጌርና ኢና። ኣብ ክልል ዓፋር ኣብ ዓላ ዝበሃል ቦታ ድማ ተመሪፁ እቲ ክልላዊ መንግስቲ እውን ነቲ ቦታ ሂቡና ኣሎ። ክንደይ ዝኣክል በጀት ከም ዘድልየና ፈሊጥና ኩሉ ቅድመ ምድላው ጌርና ኣለና። UNHCR ነዚ በጀት ክህበና ኢና ንፅበ ዘለና። ነቲ መፅናዕቲ ብሓባሪና ሰርሕናዮ። ኣብ ዝተፈላለዩ ከባብታት ናይ ስደተኛታት መቐበሊና ቁጣታት ክህሉ እዮም። ነቶም ስደተኛታት ኣብኡ ብምምዝጋብ ኩሎም ናብ ክልል ዓፋር ክንወስዶም ኢና። ኣብ ከተማ ኣዲስ ኣበባ ዝግበር ምዝገባ የለን። እቶም ኣብዚ ዘለዉ ኩሎም ተመዝጊቦም ናብ ክልል ዓፋር ኣብ ዓላ ክንወስዶም ኢና እዮም ዝበሉ። ነቶም ናይ ኤርትራ ፓስፖርት ሒዞም ብዘይ ሕጋዊ ኣገባብ ናብ ኢትዮጵያ ዝኣተዉ ኤርትራውያን ግን ቅድሚ ምምዝጋብና ምስ ኣገልግሎት ኢሚግሬሽንን ዜግነትን ተዘራሪብና ነፃሪዎ ጉዳይ ክህል እዩ ኢሎም ኣቶ ጣባ። መንግስቲ ኢትዮጵያ ነቶም ስደተኛታት መዝጊቡ ምስ ወድአ ኣበይ ከም ዘቐምጦም ክመክር ከም ዝፀንሐን ካብ ላዕለዋይ ኮሚሽን ስደተኛታት ሕቡራት ሃገራት ባጀት ይፅበ ከም ዘሎን ዝገለጸ ኮይኑ እቲ ናይ ዳባት ስርሑ እናቐፀለ ኣብ ሽረን ኣብ ኣበዓላ ክልል ዓፋርን ካልኦት መዓስከራት ክኽፈት እዮም ይብል። ውድብ ሕቡራት ሃገራት ኣብ ዝሓለፉ 10 ኣዋርሕ ጥራሕ ብክልላት ትግራይን ዓፋርን ኣስታት 20,000 ኤርትራውያን ስደተኛታት ኣብ ኢትዮጵያ ከም ዝተመዝገቡ ቅድሚኦም ዝኣተዉ ካልኦት 70,000 ዝኾኑ እውን ከም ዘለዉ ይሕብር። ሓላፊ ድሕነት ስደተኛታት ዝኾነ ጣባ ለሜሳ ንዓለም ለኻዊ ሕጊ ዝፃረር ስለ ዝኾነ ወረቐት የብልኩምን ኢልና ንኤርትራውያን ናብ ሃገሮም ኣይከነባርሮምን ኢና፣ ርግፀኛ እየ ኣይንሰጎምን ኢና ድሕሪ ምባሉ ካብ መዓስከራት ብዘይ ሕጋዊ ኣገባብ ወፂኦም ኣብ ኣዲስ ኣበባ ክቕመጡ ግን ኣይክእሉን ኢሉ። ኮሚሽን ሰብኣዊ መሰላት ኢትዮጵያ ብዛዕባ እዚ ጉዳይ ንድምፂ ኣሜሪካ ኣብ ዝሃቦ መብርሂ ካብ ኤርትራውያን ስደተኛታትን ሓተት ዕቑባን ከምዚ ዓይነት ቅሬታ ከም ዝቐርበሉ ምስ ገለጸ ብዝገበርክዎ ክትትል እውን እቲ ጸገም ከም ዘሎ ኣረጋጊጸ እየ ይብል። ኣብቲ ኮሚሽን ዳይረክተር ክፍሊ ስራሕ መሰል ስደተኛታትን ተመዛበልትን ዝኾና እንጉዳይ መስቀሌ እቶም ሓተት ዕቑባ ሰነድ ብዘይምሓዞም ንዝተፈላለዩ ጸገማት ይቃልዑ ኣለዉ ኢለን። እኛም ባከናውናቸው ክትትሎች ምርመራዎች ንሕና ብዝገበርናዮም ክትትላትን ምርመራታትን ዝረኣናዮ ዓብዪ ጸገም እቲ ኣብ ልዕሊ ኤርትራውያን ሓተት ዕቑባ ዘጋጥም ዘሎ ዘይሕጋዊ ማእሰርቲ እዩ። ንዘቐረቡልና ቅሬታታት መሰረት ጌርና ብዝገበርናዮ ክትትል ኣልቦ ሰነድ ዝኾኑ ሓተት ዕቑባ ንዘይሕጋዊ ማእሰርቲ ይቃልዑ ኣለዉ። እቲ ኻሊእ ዘሻቐል ጸገም ድማ ተገዲዶም ናብ ሃገሮም ዝስገጉ ምዃኖም እዩ። ቅድሚ ሕዚ ሰነድ የብልኩምን ተባሂሎም ከም ዝተሰገጉ ንዝክር ኢና። ሕዚ እውን እዚ ሓደጋ ኣብ ልዕሊኦም ኣንጸላልዩ ኣሎ እየን ዝበላ።
እንጉዳይ መስቀሌ እቶም ሓተት ዕቁባ ሰነድ ስለ ዘይብሎም ትምህርትን ጥዕናን ዝኣመሰሉ ማሕበራዊ ኣገልግሎታት ከም ዘይረኽቡ እውን ገሊፀና ኣለዋ። እቲ ሽሙ ከይጥቀስ ዝሓተተ ኤርትራዊ ስደተኛ ብወገኑ ነዚ ሓሳብ ዘራጉድ ርእይቶ ሂበሎም። ጃብኣምር ኣነ ናይ ባንኪ ኣገልግሎት ክረክብ ኣይክእልኒ ምንም ነገር ትገብሮ ነገር ኣብዚ የለን ክትሰርሕ ኣይትኽእልኒ ኢኻ ዋላ እውን ክትምሃር ኣይትኽእልኒ ኢኻ ምክንያቱ ታወረቐት እዮም ዝብሉኻ ቆልዑት ሒዝካ ኣስድራ ሒዝካ ስጋብ ማእስካ ክትፅብ ዋላ ሓዉኻ ወይ ቤተሰብካ ዋላ ይኹንዚ ንዘል ኣለም ክበካ ይክእልኒ ሕጂ ቁሩብ ወፊርካ ክትኣቱ ኣለካ ዓቕሙኻ ወፊርካ ክትኣቱ ተሪኹንካ ኸኣኒ ብዛዕባ እዚ ኣብ ኣዲስ ኣበባ ኣብ ልዕሊ ኤርትራውያን ስደተኛታት ዝኸይድ ዘሎ ጉዳይ እቲ ኣብ ኣዲስ ኣበባ ከም ኤምባሲ ኤርትራ ቤት ፅሕፈት ከፊቱ ዘሎ ኣካል ዝኾነ ዝሃቦ ርእቶ የለን። ኢትዮጵያ ቅድሚ ሕጂ ስደተኛታት ገፊፋ ክትኣስርን ብሓይሊ እውን ናብ ሃገሮም ክትልእኽን ከላ ግብረ መልሲ እቲ ኤምባሲ ስቕታ እዩ ነይሩ። ኣብ ኣሕመድ ኣብ ዝቐረባ መዓልታት ሓደ ሓደ ኤምባሲታት ኣብዚ ሕጋዊ ሸርፊ ተዋፊሮም ገበናት ይፍፅሙ ከም ዘለዉ ስም ከይጠቐሰ ግን ከዓ ንመን ምዃኑ ግልፂ ዝኾነ ቃል ደርብዩ ነይሩ። ድሕሪ ውዕል ፕሪቶርያ ዝምድና ኢሳያስን ኣብይን እናላሓለሐ ምስ መፀ ሓያሎ ኤርትራውያን ብዘይሕጋዊ መንገዲ ካብ ኣዲስ ኣበባ ብሓፈሻ ካብ ኢትዮጵያ ብኬንያ ኣቢሎም ናብ ኡጋንዳ ከተማ ካምፓላ ከም ዝተዓቐቡ ናይ ቀረባ ዝኽሪ እዩ። ኣብቲ ብኬንያ ኣቢልካ ዝካየድ ሓደገኛ ጉዕዞ እውን ብዙሓት ሂወቶም ከፊ ኢሎም እዮም። ካብቲ ኣብዚ እዋን ኣብ ከተማ ኣዲስ ኣበባ ዘሎ ኩነታት ግን ናይቶም ኣብ ክልል ኣምሓራ ዘለዉ ኤርትራውያን ጉዳይ ኣመና ዝኸፍአ ይመስል። እዞም ኤርትራውያን ዘሕልፍዎ ዘለዉ መከራ እውን ብዙሕ ኣቓልቦ ክረክብ ኣይከኣለን። መንግስቲ ኢትዮጵያ ኣብዚ እዋን ንምንታይ ዕላማ ከምኡ ይገብር ኣሎ ብዙሕ ኣብ መስገደል ዝእቱ ሕቶ ኣይኮነን። ድሕሪ ምዕፃው ስልክን መንገዲ ኣየርን ናብ ኤርትራን ድሕሪ ብኣሽሙር ቃላት ጽልኢ ምድርባይን ዝስዕብ እዚ ንሪኦ ዘለና እዩ። መንግስቲ ኢትዮጵያ ኤርትራውያን ኢትዮጵያ ሃገሮም ከም ዘይኮነት ኣብቲ ሃገር ከዓ ከም ቃሕቶኦም ክነብሩ ከም ዘይኮኑ ንምርኣይ ይሰርሕ ከም ዘሎ እዚ ሎሚ ዝወፅእ ሓበሬታ መጨበጢ እዩ። እቲ መንግስቲ እዚ ሕጂ ዝህነፅ ዘሎ መዓስከር ስደተኛታት ብልክዕ መዓስ ስርሑ ከም ዝጅምር ዝሃቦ ቆፀራ የለን። ክልል ዓፋር ብተፈጥሮ ኣዝዩ ሙቐት ዘለዎ ከባቢ ስለ ዝኾነ ግን ክንደየናይ ምቹእ ቦታ ከይከውን ቦታ ዓሶን ሃሩርን ስለምንታይ ከም ዝተመርፀውን ኣብ ግምት ምእታው ከድሊ እዩ። እቲ ኣብ ክልል ኣምሓራ ዘሎ መዓስከር እንተኾነ እውን ኣብ ረግረግ ጭቃ ዝተመስረተ ናብ ኣደዳ ሕማማት ዘቃልዕ ክፉእ ቦታ እዩ። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ከፎቲ ልሳነይ መን እዩ ዝኣፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ Oh,